ይኹን። ሃሌሉያ። ሃሌሉያ። ኣጋንንቲ ዝንቅጥቀጥሉ ኣምላኽ እዩ ዘለና። ኣሜን። ንዑ ኢና ነምልኽ። እግዚኣብሔር ዝተመስገነ ይኹን። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ ጥዒሙኒ፣ ከምልኸካ ይምስጠኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ኣቕርበኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ኣቕርበኒ። እምልኸካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ኣቕርበኒ። ኣምልኮ፣ ኣምልኮ ይብለኒ፣ ኣብ ትሕቲ እግርኻ ስሒቡ ኣቕርበኒ። እፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይኣምነካ እየ ኢየሱስ፣ ኢየሱስ፣ ኢየሱስ። ተባረኽ ጎይታ፣ ነፍቅረካ፣ ንፈትወካ፣ ስጋብ መወዳእታ ንኣምነካ። ስምካ ይባረኽ። ናይ ሎማዓንቲ ትምህርተይ ትምህርቲ መጽሓፍ ፊልሞና እያ። ትምህርቲ መጽሓፍ ፊልሞና። እግዚኣብሔር ዝተመስገነ ይኹን። ኣርእስተይ እሱ ክኸውን ከሎ፣ ከም ንኡስ ኣርእስቲ ምስኡ ጠቢቐ ዘልግቦ ናይ ግድን፣ ናይ ግድን እስከ በሉ። ካብ ሓደ ክርስትያን እንጽበዮ ሰለስተ ባህርያት። ኣብዛ መጽሓፍ እዚኣ ናይ ግድን ሓደ ክርስትያን ክላበሶ ዘለዎ ሰለስተ ባህርያት ኣቐሚጣትልና ኣላ ኣብ ውሽጣ። ኣብዛ መጽሓፍ እዚኣቶም እቶም ቀንዲ ተዋሳእቲ ዘለዉ ኸዓ ሰለስተ ሰባት እዮም። እዚኣቶም ከዓ ባዕሉ ተጻሒፋቶ ዘላ ፊልሞና ክኸውን ከሎ፣ ጸሓፊ ኸዓ ሃዋርያ ጳውሎስ ክኸውን ከሎ፣ እቲ ኣብ ማእኸል ናይዛ ሕመረት እዚኣ መቕረት ሂብዎ ዘሎ ነቲ ትምህርቲ ንዓይ ንዓኻትኩም ከኣ ኣዝዩ መንፈሳዊ ህይወትና ክልውጦ ዝኽእል ኦነሲሞስ ዝበሃል ባርያ ዝነበረ እዩ። ስለዚ በዛ ጽሕፍቲ እዚኣ ገለ ክንመሃር ኢና። መጽሓፍ ፊልሞን ምስዘን ቃላት እንታይ ምትእስሳር ኣለዋ? ምስዘን እንብለን ዘለና ኣብ ታሕቲ ገለ ምትእስሳር ኣለዋ፣ ክንሪኦ ኢና ዳሕራይ። እሳተን ከኣ ፍቕርን እምነትን እሙንነትን ዝብላ ቃላት ኣብ ውሽጢ እዛ ጽሕፍቲ እዚኣ ተሓቒፈን ንረኽበን። ስለዚ መጽሓፍ ፊልሞና ኣብዘን ሰለስተ ቃላት ዝተሃንጻ መጽሓፍ እያ። ኣብዘን ሰለስተ ቃላት እንብል ዘለና ተሃኒጻ ዝተጻሕፈት መጽሓፍ እያ። ኣብዛ መጽሓፍ ዘለዉ ሰባት ከኣ ከምቲ ክንብሎም ዝጸናሕና ንሳቶም ሰለስተ እዮም። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ትሕዝቶ ናይዛ መጽሓፍ ቁሩብ ከመይ ይመስል ክንርኢ እንድሕር ኮይና፣ እዛ መጽሓፍ ፊልሞና ሃዋርያ ጳውሎስ እዩ ዝጽሕፋ ዘሎ። ኣብ 62 ዓመተ ምህረት ኣከባቢ ኣቢሉ እዩ ዝጽሕፋ ዘሎ። ኣብ ቤት ማእሰርቲ እንከሎ ኣብ ሮማ ማለት እዩ። እግዚኣብሔር ዝተመስገነ ይኹን። እዛ መልእኽቲ እዚኣ ትሓቕፈልና እንድሕር ኣሎ ኮይኑ፣ እዚ ፊልሞና ዝበሃል ሃፍታም ክርስትያን ኣብ ከተማ ቆሎሴ ዝቕመጥ እዩ። እዚ ፊልሞና ዝበሃል ሃፍታም ኣማኒ፣ ማሕበር ኣምላኽ ኣብ ውሽጢ ቤቱ ከም ዝነበረት መጽሓፍ ቅዱስ ይገልጸልና። እግዚኣብሔር ዝተመስገነ ይኹን። ስለዚ ህይወቱን ኣገልግሎቱን ቤቱን ኩልንትንኡን ንጎይታ ዝሃበ ኣገልግሎት ዘገልግል ዝነበረ ኣብነታዊ ሓው እዩ። እግዚኣብሔር ዝተመስገነ ይኹን። ኣብዚ እንሪኦ እምበኣር እዚ ሃፍታም ፊልሞን እንብሎ ኦኒሲሞስ ዝበሃል ባርያ ነይርዎ። ኣብ ትሕቲኡ ግዙእ ነይርዎ። እግዚኣብሔር ዝተመስገነ ይኹን። ኣብዛ መጽሓፍ ከኣ ካብ ቀዳማይ ጥቕሲ ስጋብ 3 ዘሎ እንድሕር ርኢና፣ ጳውሎስ ብዛዕባ ሰላምታ ክጽሕፍ ከሎ ኢና ንርኢ። ካብ 4 ስጋብ 7 ዘሎ ጥቕሲ እንድሕር ርኢና ግን፣ ኣብዚ ብዛዕባ እቲ ፊልሞና ኣብ ቤቱ ዝገብሮ ዘሎ ፍቕርን እሙንነትን ኣብታ ማሕበር ኣምላኽን ይኹን ኣብቶም ምእመን ጽቡቕ ኣርኣያ ዘለዎ ይምጉሶን የተባብዖን እዩ ዘሎ። ካብ ጥቕሲ 8 ኣምጺና ስጋብ 22 ዘሎ ሓሳባት ክንርኢ ከሎና ግን ኣዝዩ ከቢድ ትእዛዝ ዝመስል፣ እዚ ትእዛዝ ከኣ ካብ ፍቕሪ ዝተላዕለ ሃዋርያ ጳውሎስ ብዛዕባ እቲ ኣብ መንጎኦም ዘራኽቦም ዘሎ ኦኔሲሞስ ኣመልኪቱ ንፊልሞና ክጽሕፈሉ ከሎ እያ እትገልጽ። ካብ 23 ስጋብ 25 ዘሎ ከኣ ናይ ስንብታ ሰላምታ ይጽሕፈሉ። ስለዚ እዛ መጽሓፍ እዚኣ ሓጺር ጥቕሲ፣ ሓጺር መልእኽቲ ደኣ እምበር ምዕራፍ ዘይብላ እያ። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኣብዚ ክንምልከቶ ዘለና ሓደ ነገር ኣሎ። እሱ ኸኣ እንታይ? ህይወት ኦኔሲሞስ። እዚ ህይወት ኦኔሲሞስ ዝበሃል ክንፈልጥ ኣዝዩ ኣገዳሲ ነገር እዩ። ድሕሪ ባይቱ እዚ ሰብ እዚ ባርያ ነበረ ይብለና። ኣብታ ኣብ ቆሎሴ ዝነበረት ከተማ ኣብ ቤት ፊልሞን ሓውና፣ እግዚኣብሔር ዝተመስገነ ይኹን። ኣብ ቤት እዚ ሓው እዚ እናሃለወ ካበየናይ ዓሌት ከም ዝመጸ፣ ካበየናይ ሃገር ከም ምዃኑ መጽሓፍ ቅዱስ ኣይነግረናን እዩ። መጽሓፍ ቅዱስ ክዛረብ ከሎ ግን ከምዚ ኢሉ፣ ባርያ። ባርያ ኣብቲ ግዜ እቲ ናቱ ዝኾነ ነገር ናይ ገዛ ርእሱ ሓላፍነት ዘይብሉ፣ እቶም ኣብ ልዕሊኡ ጎይቶት ዘለዉ ክሸጥዎን ኣብ ቤቶም ከኣ ናይ ነባሪ ኣገልጋሊ ኮይኑ ክነብርን ምሉእ ስልጣን ዝነበሮም እዩ። ስለዚ ኣብ ህይወቱስ ወላ ሓደ ነገር ቅንጣብ ትኹን ስልጣን ኣይነበሮን። እምበኣር እዚ ባርያ እዚ ክንሪኦ ከለና መጽሓፍ ቅዱስ ክዛረበና ከሎ ኣብ ሮማ ከም ዝተረኽበ እዩ ዝነግረና። ኣብ ሮማ ምስ ጳውሎስ እዚ ሰብ እዚ ይራኸብ ኣሎ። ኣበየናይ እንድሕር ክንብል ኮይንና፣ ምናልባት ይብል መጽሓፍ ቅዱስ ኣብኡ ጽሒፍዎ ዘሎ፣ እቲ ኣብ መቑሐይ ኮይነ ዝወለድክዎ ካብ በለ፣ እዚ ሰብ እዚ፣ እዚ ባርያ ኦኔሲሞስ ዝበሃል ምስ ሃደመ ናብ ሮማ፣ መህደሚኡ ምኽንያት ከኣ ንብል ኣለና፣ ገንዘብ ይኹን ወይ ንብረት ካብዚ ፊልሞና ዝበሃል ሃፍታም ሰብኣይ ኣጣፋፊኡ ዝሃድም ዘሎ። ኣጣፋፊኡ ምስ ሃደመ፣ ብምንታይ ምኽንያት እዩ ኣብቲ ብመቑሐይ ዝወለድክዎ ዝብል ዘሎ ጳውሎስ ክኣቱ ክኢሉ እንድሕር ክንብል ኮይና፣ ክእሰር እውን ሕጂ ዕድል ረኺቡ ኣሎ። ምኽንያቱ መጽሓፍ ቅዱስ ክዛረበና ከሎ፣ ብመቑሐይ ዝወለድክዎ ክብል ከሎ፣ ኣብ ውሽጢ ቤት ማእሰርቲ ኮይኑ ወንጌል ዝበጽሖ ክኸውን ኣለዎ ይብል። ግን እቲ መልእኽቲ ንጹር ዝገብሮ ነገር እንታይ እዩ? ኦኔሲሞስ ዝበሃል ናብ ሮማ ምስ ከደ፣ ኣብኡ ምስ በደለ ድዩ ወይ ገለ ነገር ምስ ተረኽቦ ድዩ ናብ ቤት ማእሰርቲ ምስ ኣተወ ምስ ጳውሎስ ይራኸብ ከም ዘሎ? ተኣሲሩ ምስ መን ይራኸብ ከም ዘሎ? ምስ ጳውሎስ። እግዚኣብሔር ዝተመስገነ ይኹን። ምኽንያቱ ኣብ ጥቕሲ 10 እንድሕር ርኢናዮ፣ ብዛዕባ እቲ ኣብ መቑሐይ ኮይነ ዝወለድክዎ ወደይ ኦኔሲሞስ እዩ። ስለዚ ኣብ መቑሐይ ክብል ከሎ ኣብ ቤት ማእሰርቲ ኮይኑ ዝወለዶ እዩ። እግዚኣብሔር ዝተመስገነ ይኹን። ዝኸሰቦ እዩ። ወንጌል ዘብጽሓሉ እዩ ማለት እዩ። ስለዚ እዛ ጽሕፍቲ እዚኣ ክንርኢ ከለና ወይ ኣብዚ ኦኔሲሞስ ዝበሃል ክንርኢ ከለና ወንጌል ጳውሎስ ምስ ተዛረቦ፣ ወንጌል ከኣ ምስ በጽሖ፣ ሓደ ነገር እዩ ዝናዘዝ ዘሎ። ብዙሕ ግዜ ጎይታ ምስ ተቐበልና፣ ብዙሓት ኢና ነቲ ናይ ድሕሪት ኣበርናን ነውርናን ንስሓ እንኣቱ። ኣብ ጎይታ ኮይንና እቲ ጽቡቕ ነገራትና ጥራይ ኢና ንጽብጽብን ንዝክርን። መጽሓፍ ቅዱስ ኣይጸሓፈልናን። ካብ ምንታይ ተመርኲስካ ንዝብል ነገር ግን፣ ጳውሎስ ካብ ምንታይ ተመርኲሱ እዩ ነዚ ነገር እዚ ክፈልጥ ክኢሉ እንድሕር ክንብል ኮይና፣ ኦኔሲሞስ ምድሓን ምስ ረኸበ፣ ንጳውሎስ ክናዘዘሉ ወይ ከኣ ንስሓ ክገብር ዝደረኾ ሓደ ነገር ኣሎ። እዚ ኸኣ፣ እዚ ኦኔሲሞስ ዝበሃል ዘሎ፣ ኣብ ቤት እቲ ኣብ ቆሎሴ ዝነብር ሃፍታም ኣማኒ ፊልሞና ዝበሃል ባርያ ናቱ ከም ዝነበረ፣ ብገለ ምድንጋር ከኣ ሃዲሙ ከም ዝመጸ እዩ ዘዕልሎ ዘሎ። ስለዚ፣ ካብዚ ድርኺት እዚ ተበጊሱ እምበኣር፣ ጳውሎስ ክንሪኦ ከለና፣ ነዚ ሓዉ እዚ ምስቲ ጎይትኡ ዝነበረ ፊልሞና ብኸመይ ክዓርቆ፣ ብኸመይ ከኣ ከራኽቦ ከም ዘለዎ ብቓል ኣምላኽ መሰረት ነዛ መጽሓፍ እዚኣ ከዳልዋ ዝደረኾ ማለት እዩ። ስለዚ እዚ ኦኔሲሞስ ዝበሃል እምበኣር እንድሕር ርኢናዮ፣ ንጳውሎስ ብኹሉ ናይ ህይወቱ ነገር ምንዛዝ ምስ ገበረ እዩ ጳውሎስ ብዛዕባ ኦኔሲሞስን ብዛዕባ ፊልሞናን ኣፍልጦ ዘለዎ። ስለዚ ኸኣ ተመሊሱ ናይ ድሕሪ ባይትኡ ምስ ኣዕለሎ፣ ኣጋጣሚ ብዛዕባ እቲ ሃብታም ኣማኒ ኣብ ትሕቲኡ ኸኣ ነይረ ዝብሎ ዘሎ ጳውሎስ ከኣ ይፈልጦ ጸኒሑ። ስለዚ ንፊልሞና ጳውሎስ እንታይ ይገብሮ ጸኒሑ? ይፈልጦ ጸኒሑ። እግዚኣብሔር ዝተመስገነ ይኹን። ስለዚ ነዚ ዝፈልጦ ኣማኒ ባህሪኡ ይፈልጦ እስከ በሉ። እምነቱ ይፈልጦ እዩ በሉ። ፍቕሩ ይፈልጦ እዩ በሉ። ስለዚ ትብዓት ኣለዎ መልእኽቲ ክሰድድ። ትብዓት ኣለዎ ሓንቲ ጽሕፍቲ ናብኡ እንታይ ክገብር? ክሰድድ። እግዚኣብሔር ዝተመስገነ ይኹን። ካብቲ ዘዳለዎ ዘሎ ሓደ ጽሑፍ ከኣ እዚ ኦኔሲሞስ ዝበሃል ሃዲሙ ዝመጸ ንስሓ ገይሩ ኣብ ጳውሎስ ምስ ኣምላኽ ዕርቂ ዝረኸበ ሰብ ምስቲ ኣቐዲሙ ዝበደሎ ኣማኒ ሓዉ ኮይኑ ዘሎ ሕጂ ክራኸብ ከም ዘለዎ መደብ ሓንጺጹ፣ እዚ ናይ ኣምላኽ ሰብ። እግዚኣብሔር ዝተመስገነ ይኹን። ስለዚ ኣብዚ ጽሑፍ እዚ መጺና ክንርኢ ከለና፣ ጳውሎስ ኣብ ጥቕሲ 8 ተሪር ትእዛዝ ዘለዎ ክኸውን ከሎ ፍቕሪ ከኣ ገይርዎ። ጥቕሲ 8 እንድሕር ኣንቢብናያ ከምዚኣ ትብል እታ ቃል። ስለዚ እቲ ግቡእ ክእዝዘካ ብክርስቶስ የሱስ ብዙሕ ትብዓት ዘለኒ ክንሰይ ኢልዎ። ግን ክእዝዞ ዘለዎ ሓደ ተሪር መንፈሳዊ ኣቦ ብምዃኑ ይፈልጥ እዩ። ክንሰይ ኢሉ ግን ምኽንያት ኣቕሪቡ። ጳውሎስ ምኽንያት ከቕርብ ከሎ ክልተ ነጥቢ ኣብኡ ኣቐሚጡሉ ኣሎ። ከምዛ ዘለኽዎ ኣነ ጳውሎስ ኣረጊት ኢልዎ። ጳውሎስ ኣብዚ ግዜ እዚ ናይ ኣገልግሎት መወዳእታ ዝኾነሉ ዘሎ እዩ። መጽሓፍ ቅዱስ እንድሕር ርኢናየን ጳውሎስ ዝጸሓፈን እተን ካብ ቤት ማእሰርቲ ብፍላይ ዝሰደደን ስጋብ 65 እየን ዝብላ፣ እተን ናይ መወዳእታ ጽሑፋት ክንርኢ ከለና። ስለዚ ጳውሎስ እዚ ነገር እዚ ዝሰናበተሉ ዘሎ፣ ኣገልግሎቱ ዘብቅዓሉ ዘሎ፣ ዕድሚኡ እውን ዝዓብየሉ ዘሎ ግዜ እዩ። እዛ መጽሓፍ እዚኣ ኣብ 62 ዓመተ ምህረት እንድሕር ተጻሒፋ ኣላ ኮይና፣ ጳውሎስ ኣብቲ ግዜ እቲ ወዲ ክንደይ ዓመት ነይሩ ኢልና እንድሕር ገምጋም ጌርና፣ ጳውሎስ ኣብዚ ግዜ እዚ ኣብ ከባቢ ናይ 80ታት ዕድመ ረጊጹ ክኸውን ይኽእል ወይ ከኣ ልዕሊ ኢልና ክንዛረበሉ ንኽእል ኢና። እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ስለዚ ካብቲ ጳውሎስ ዝሰዶ ዘሎ እምበኣር ብዛዕባ እታ ኣረጊት ዝብላ ዘሎን ሕጂ እውን ናይ የሱስ ክርስቶስ እሱር ዝብላ ዘሎ፣ ብኣካል ኮይንካ ምስ ሓውኻ ክትዘራረብን ብርሑቕ ንሓውኻ ክትዘራረቦን ፍልልይ ኣለዎ። ሓቀይ? ፊት ለፊት ክትዛረብ ከለኻ ምስ ሓውኻ ይጥዕም። ምኽንያት ኣለዎ። ስለዚ ምኽንያት ፊት ለፊት ተትኸውን ተሪሩ ከምቲ ንሃዋርያ ኣብ ገላትያ ዝተቓወሞም ዝገንሖም ፊት ለፊት ከምኡ ክገንሕ ትብዓት ኣለዎ። ብማዕዶ ግና ብፍቕሪ ሓዘል ዘለዎ ነገር ገይሩ ንፊልሞና ልቡ ክሰብር ደልዩ ኣሎ። እግዚኣብሔር ዝተመስገነ ይኹን። ሓደ ካብቲ ዝበሎ መልእኽቲ ኸኣ እቲ ኣብ መቑሐይ ኮይነ ዝወለድክዎ ወደይ ኢልዎ። እምበኣር ኦኔሲሞስ ንዕኡ ባርዩ ዝነበረ፣ ሕጂ ግና ወዱ ዝኾነ፣ ከመይ ገይሩ ክቕበሎ ከም ዘለዎ እዩ እንታይ ዝገብረሉ ዘሎ፣ ዝጽሕፈሉ ዘሎ። ኣብዚ ጽሑፍ እዚ ጳውሎስ ክዛረብ ከሎ፣ ቀደም ኣይጠቐመካን፣ ሕጂ ግና እንታይ ክገብረካ እዩ? ክጠቕመካ እዩ። ስለምንታይ እንድሕር ክንብል ኮይና፣ ብጎይታ ዝተሰርሐ ህይወት እዩ ዘለዎ ሕጂ ኦኔሲሞስ። እቲ መታለሊ፣ እቲ መደናገሪ፣ እቲ ቀጣፊ ኣይኮነን። ሕጂ ህይወቱ፣ ልቡ፣ ኩሉ ናብርኡ ዝተለወጠ ሓዊ እየ ዝሰደልካ ዘለኹ። ቀደም ንስኻ ኣብ ትሕቴኻ ከም ባርያ ትሪኦ ዝነበርካ፣ ሕጂ ግና ከም ሓዊ እውን እንታይ ክትገብሮ ኣለካ? ክትሓቕፎ ክትክእል ኣለካ። ስለዚ ቅድሚ ሕጂ ከም ባርያ ኣብ ቤትካ ዘይጠቐመካ ክኸውን ይኽእል እዩ። መታለሊ ነይሩ ክኸውን ይኽእል እዩ። ዓማጺ ነይሩ ክኸውን ይኽእል እዩ። ሕጂ ግና ብጎይታ ውሽጡ ምስ ተሰርሐ፣ ምስ ተለወጠ፣ ንዓኻን ንዓይን ዝጠቅም ሰብ እዩ ገይረ እየ። እግዚኣብሔር ዝተመስገነ ይኹን። ስለዚ ጎይታ እንጠቅም ሰባት እዩ ዝገብረና። ቀደም ዘይንጠቅም ኔርና ክንኸውን ንኽእል ኢና፣ ወይ ሰባት ከምኡ ኢሎም ክዛረቡ ይኽእሉ እዮም። ሕጂ ግና ጎይታ ናብ ህይወተይ ምስ ኣተወ፣ ናብ ህይወትኩም ምስ ኣተወ፣ እትጠቕሙ ሰባት ገይሩ ሰሪጹ፣ ሃኒጽኩም። እንጠቅም ሰባት ገይሩ እንታይ ገይሩና? ሃኒጽና። እግዚኣብሔር ዝተመስገነ ይኹን። ስለዚ ኣነ ኣብ ዘለኹዎ ምድሪሲ ሃናጺ እየ፣ ጠቓሚ ሰብ እየ። ንስኻትኩም ኣብ ዘለኹማ ምድሪሲ ጠቐምቲ ኢኹም፣ ሃነጽቲ ኢኹም። ኣሜን። እግዚኣብሔር ዝተመስገነ ይኹን። ስለዚ እንታይ ንርኢ ኣብዚ እንድሕር ክንብል ኮይና፣ እዚ ኦኔሲሞስ ዝበሃል ባርያ ዝነበረ ሓዉ ኮይኑ እስከ በሉ። ዋው! ወላ በቲ ናይ ምድራዊ ነገር እኳ እዩ ጎይታ ህይወትና ዝልውጦ። ሕጂ ናብ ቤት ፊልሞና ምስ ተመልሰስ፣ ፊልሞና ከም ባርያ ድዩ ክገዝኦ ዋላ ከም ሓዉ? ሓደ ካብቲ ናይዚ ሃብቲ እዚ፣ ናይዚ ኦኔሲሞስ ዝበሃል ፍቱሕ እዩ ሕጂ። እቲ ባርያ ዝብል ነገር ተሰሪዙ እዩ። እንድሕር ብዛዕባ ባርያ ዝብል እምነት ርድኢትን ኣለዎ ኮይኑ፣ ፊልሞና ንኦኔሲሞስ ብኸምኡ ክፈልጦ ኮይኑ፣ ገና ጎይታ ኣይፈለጠን፣ ኣይተለወጠን። እንድሕር ንጎይታ ብልክዕ ዝፈለጦ ኣገልጋሊ ኣምላኽ እዩ ንብል ኣለና ኮይንና፣ እዚ ሓው እዚ ምስ ተመልሶ፣ ከምቲ ዝነበሮ ከም ባርያ ዘይኮነ፣ ከም ሓው እዩ ክፈልጦ። እግዚኣብሔር ይባረክ። ስለዚ ሓደ ካብቲ ጎይታ ኣብ ህይወቱ ምስ መጸ፣ ማንነቱ ዘይኮነ፣ እቲ ናቱ ዝመጸ ህይወት ጀነሬሽን ባርያ ዝብል ንዑ እንታይ ገይርዎ እዩ? ቆሪጽዎ እዩ። ሕጂ ባርያ ኣይኮነን፣ ፍቑር ሓው እዩ። ራይዎ፣ ፍቑር ሓው እዩ። ሃዋርያ ክጽሕፍ ከሎ፣ "ኣታ ፍቑር ሓው" ይብሉ። ኣታ ወንጌላዊ፣ ኣታ ሃዋርያ፣ ኣታ ፓስተር፣ ኣታ ከም ኣይኮነን። ፍቑር ሓው ይብሉ ነይሩ። ፍቑር። ደስ ዝብል ቃል ምሽ? ያ። ሕጂ ካብ ባርያ ናብ ፍቑር ዝተቐየረ እግዚኣብሔር ዝተመስገነ ይኹን። ቀጺሉ ጳውሎስ ክዛረቦ ከሎ፣ ከም ልበይ ጌርካ ተቐበሎ። ራእይዋ ሕጂ፣ እምበኣር እቲ ናይ ባርነት ክስበር ተኾይኑ፣ ከም ሓዉ ፍቑር ክሪኦ እንድሕር ኮይኑ፣ ከም ልቢ ጳውሎስ ገይሩ ክቕበሎ ኣለዎ። ጳውሎስ ብኸመይ እዩ ዝፈልጦ እንድሕር ክንብል ኮይና፣ ከም ሓዉ እስከ በሎ፣ ከም ሓዉ እዩ ዝፈልጦ። ስድራ ቤት ኣምላኽ ይብለና ምሽ መጽሓፍ ቅዱስ? ስድራ ቤት ኣምላኽ እንድሕር ኮይና፣ ኣጋይሽ ወጻእተኛታት ኣይኮንኩምን ኢልና ኣሎ ጳውሎስ ኣብ ኤፌሶን። ኦኬ። እንድሕር ስድራ ቤት ኣምላኽ ኮይና፣ ኣብዛ ስድራ እዚኣ ኣትዩ፣ ኣብታ ጳውሎስ ዝኣተዋ ስድራ ኣትዩ። ስለዚ ኦኔሲሞስ ናብኣ ካብ ኣተወ፣ ከም ልቢ ጎይታ ገይሩ ክቕበሎ ክግደድ ኣለዎ። እግዚኣብሔር ዝተመስገነ ይኹን። ኣሜን። ኣሕዋተይ፣ እንተ ተበዲልካ፣ ሓውኻ ከም ልቢ ጎይታ ጌርካ ተቐበሎ። ኣሜን። ልቢ ጎይታ እየ ዝብል ዘለኹ። ብናይ ልቢ ናቱ ወይ ብናይ ልቢ ሰባት ኣይበልኩን። ጎይታ ኩሉ ግዜ ንሰባት ሓጢኣቶም ምሕረት እናገበረ፣ በቲ ኣምላኻዊ ባህሪ ኩሉ ግዜ ክጥምቶም ስለ ዝግደድ፣ ንሱ ፍቕሪ እዩ። ኣሜን። ስለዚ ከም ልበይ ጌርካ እንታይ ግበሮ? ተቐበሎ። ቀጺሉ ከምዚ ኢልዎ፣ እቲ ሰናይ ግብርኻ ብፍታው እምበር ኢልዎ። እምበኣር ኣብዚኣ፣ እዚ ፊልሞና ዝበሃል ሰናይ ግብሪ ዘለዎ ሰብ እዩ። ብጽቡቕ ዝተፈልጠ ኣማኒ እዩ። ከምኡ ይብዝሓልና። ሰናይ ግብሪ ኣብ ህይወትና ይብዛሕ። ኣሕዋተይ፣ ኣምላኽ ትሕት ኢልና ክንሪኦ፣ መለክዒ ንዓይን ንዓኻትኩምን ሂብና ዘሎ ሰናይ ግብርና ምስ ማሕበርና፣ ምስ ሕብረተሰብና፣ ምስ ሓውና እዩ። ብቐጥታ ንኣምላኽ ኣይንረኽቦን ኢና ኣብዚ። ኩሉ ርክባትና፣ ኩሉ ህይወትና፣ ምስ ኣሕዋት፣ ምስ ማሕበር፣ ምስ ሕብረተሰብ መለክዒ ገይሩ ኣቐሚጥልና ኣሎ። ክንጥንቀቕ ይግብኣና እዩ። ከም ብግዲ ምእንቲ ከይከውን፣ ብግዲ እምበኣር ክብሎ ምኸኣለ ነይሩ። ሕጂ ራእይዋ። ከም ብግዲ መታን ከይከውን። ክንደየኖት ሰባት ኢና ብቓል ኣምላኽ ክንግናሕ ከለና ቀጨውጨው ዝብለና ንኹሪ? ብግዲ ክብለካ ምኸኣልኩ እዩ ዝብሎ ዘሎ። ብትእዛዝ ኢልዎ እዩ ጥቕሲ 8። ሕጂ ኸኣ ብግዲ፣ ኣብኡ ከይበጻሕኩ ግና፣ ብሰናይ ግብርኻ፣ ብፍቕርኻ፣ ብፍቕሪ ኣምላኽ ተደሪኽካ ንሓውኻ እንታይ ክትገብሮ ይግባኣካ? ክትሓቕፎ ክትእክቦ ይግባኣካ። ኣብቲ ተሪር ትእዛዝ ናይ ኣገልገልትኻ ከይበጽሐ፣ ከም ኣቦኻ ወዲ፣ ንጳውሎስ ወዲ። ስለዚ ከም ኣቦኡ ንፊልሞና ዋላ ክገንሖ ትብዓት ኣለዎ። እግዚኣብሔር ዝተመስገነ ይኹን። ምኽንያቱ እዚ ሓው እዚ ኩሉ ዝመልኣሉ እዩ እስከ በሉ። ኩሉ ዝተባረኸ እዩ። ከምኡ ፈሊጡ ኸዓ ቤቱ ኣብ ማሕበር ኣምላኽ ዘገልግል ከፊቱ ኸዓ ንጎይታ ብምሉእ ህይወቱ ዝዓዪ ዘሎ ሓው እዩ። ግን ከምዚ ኢልዎ፣ "ብዘይ ፍቓድካ ሓንቲ እኳ ክገብር ኣይፈተኹን።" ጥበበኛ ኣገልጋሊ ሰናይ ግብሩ፣ ትኽክል ቃል ኣምላኽ፣ እቲ ናቱ ፍቓድ ሰለስቲኡ ኣምጺኡ ይዛረብ ዘሎ። ሰናይ ግብሩ ምስ ተዛረቦ፣ ትኽክል ሓሳብ ኣምላኽ ክኸውን ዘሎ ካብኡ መልሹ መሰምጸ፣ ግና ግብርኻ እስከ በልዎ። ሰብ ግብሩ ክብገስ ክኽእል ኣለዎ። ፍተቱ ክብገስ ክኽእል ኣለዎ። ካብ ውሽጡስ ደልዩ ክገብርን ክዓይን ክኽእል ኣለዎ። እግዚኣብሔር ዝተመስገነ ይኹን። ቀጺሉ ከምዚ ኢልዎ፣ እቲ ንሱ ንሽዑ እተፈለየካ ምናልባሽ ንሓዋሩ ምእንቲ ክትረኽቦ እዩ ዝኸውን። ከም ፍቑር ሓዊ ክትረኽቦ እምበር ከም ባርያ ኣይኮነን ኢልዎ። ሕጂ እዚኣ ሕጂ ራእይዎ። ኣቐዲመ ክዛረበላ ጸኒሐ። እዚ ሓዊ እዚ ሕጂ ከም ፍቑር ሓዊ ክጥመት ደኣ እምበር ከም ባርያ ዝጥመት እንድሕር ኮይኑ፣ ኣብ ከተማ ቆሎሴ መንፈሳውነት ኣብ ቤት ፊልሞና ዘሎ ተበላሽዩ ኣሎ። ስለዚ ኣሕዋተይ፣ መንፈሳዊ ነገራት ናይ ሓንቲ ማሕበር ክበላሾ ከሎ፣ ኣእምሮ ናይ ምእመና ተበላሽዩ እዩ። ናይታ ማሕበር መንፈሳዊ ህይወት ክጥዐ ከሎ፣ ምእመናኻ ምጥዓይ መጺኡ ኣሎ። ስለዚ ነዚ ኣገልጋሊ ነዚ ሓዊ እንድሕር ዝዛረቦ ኣሎ ኮይኑ፣ ከም ፍቑር ሓዊ ክትረኽቦ እምበር፣ ከም ባርያ ከይትሪኦ ይብል። ኦኔሲሞስ ምስ ተመልሰ፣ ፊልሞና፣ ንዓስከ ጫማይ ከኣ እሰረለይ ኢኻ፣ ኪድ ቀልጢፍካ እቲ ከምዚ ምጻዮ ዝብል ቃላት ከቋርጾ ኢለ። ፊልሞና፣ ኣታ ሓወይ፣ እንታይ ከምጻልካ፣ እንታይ ክእዘዘካ፣ እንታይ ክገብረልካ ክብል ክጅምር እዩ። ንምንታይ? ባርያ ዘይኮነ ሓዊ እዩ መጺእዎ ዘሎ። ስለዚ ነዚ ሓዊ እዚ ክንሪኦ ኢና ዳሕራይ። እንድሕር ከም ንጎይታ ከምኡ ገይሩ ምኣዘዞ ዶ ዋላ መኽበሮ? መኽበሮ ምሽ? ከም ንጎይታ ገይሩ ከኽብሮ ክኽእል ኣለዎ። ሓዉ ስለ ዝኾነ። እግዚኣብሔር ዝተመስገነ ይኹን። እምበኣር፣ ከም ሓዊ እትርእየኒ እንተኾይንካስ፣ ከም ነፍሰይ ጌርካ ተቐበሎ። ጳውሎስ ዝዛረብ ዘሎ ኣብ መንጎ እቲ መንፈሳዊ ውሉድነት ዝረኸብናዮ እዩ ዝዛረብ ዘሎ። ንዓይ ከም ሓዊ ትርእየኒ እንተ ኾይንካ፣ ከም ልበይ ጌርካ ኸኣ ተቐበሎ። ኣነ ጳውሎስ ንኦኔሲሞስ ከም ባርያ ዘይኮነ፣ ከም ፍቑር ሓዉ ገይረ ተቐቢለ ተኸናኺነ፣ ብጎይታ እንታይ ገይረየ? ረኺበዮ፣ ወሪሰዮ። ስለዚ ንስኻ ኸኣ ከምቲ ንዓይ ክትኾነኒ እትጽበ፣ ወይ ከምቲ ኣነ ክኾኖ ዝጽበ፣ ከምኡ ንዕኡ ክትኾኖ ይደሊ ኣለኹ ይብሎ ኣሎ። እግዚኣብሔር ዝተመስገነ ይኹን። ገለ በዲልካ ወይ ተዓዲልካ እንተኾይኑ ኣባይ ቁጸሮ። እምበኣር፣ እዚ ባርያ እዚ ሃዲሙ ዝኸደ ኢልና፣ ኣጠፋፊኡ ዝኸደ ኢልና፣ ካብ ቤት እዚ ሃብታም፣ ገንዘብ ይኹን ንብረት ይኹን ወርቂ ብዘይገድስ። ስለዚ፣ ኣብ ቤት ፊልሞና ዕዳ እኳ እንተደይኮነ፣ ናቱ ዝነበረ ንብረት ጎዲሉ ዶ ኣሎ? ወጎዲሉ ኣሎ። ስለዚ እዚ ናይ ኣምላኽ ሰብ ክዛረቦ ከሎ ከምዚ እዩ ዝብሎ ዘሎ፣ እምበኣር ኢልዎ። እምበኣር ነዚ ሓዉ እዚ እቲ እውዶ ዘበለ፣ እሱ ክዕደዮ ዝሓሰበ ዘበለ፣ ኣባይ ኣብ እንግድዓይ ግበሮ ኢኻ ኢልዎ። ኣነ እንታይ ክገብረካ? ክኽሕሰካ እየ። መን ኣሎ ከምዚ ገይሩ ንሰባት ዕርቂ ዝገብር? እንድዒ፣ እንድዒ። ከምዚ ገይሩ መንፈሳውነት ዕርቂ ኣብዚ ምድሪ ሰፊኑ ነይሩ ተትኸውን፣ መንፈሳውነት መቐረት ምሃለዎ። ቀጺሉ፣ ብክርስቶስ ንልበይ ኣቕስነለይ። ብክርስቶስ ይማሕጸኖ እዩ ዘሎ። ንልቢ ጳውሎስ እንታይ ክገብሮ? ከቕስኖ። እምበኣር ጳውሎስ ብዛዕባ እዚ ባርያ ዝነበረ፣ ሕጂ ግና ፍቑር ሓዉ ዝኾነ ኦኔሲሞስ ዓቢ ጾር ኣለዎ እስከ በሉ። ዓቢ ጾር እዩ ዘለዎ። ስለ ሓደ ነፍሲ ከምኡ ዓይነት ጾር ክንጸውር ይግብኣና እዩ። ኣብ መወዳእታ ከምዚ ኢሉ እዩ፣ ሓለፋ እዚ ዝብለካ ዘለኹ ከም እትገብር ፈሊጠ፣ ከም እትሰምዓኒ እውን ኣሚነ እየ እዚ ዝጸሓፍኩልካ። እምበኣር ከም ዝሰምዖን ከም ዝቕበሎን ሕራይ ከም ዝብሎን ኣሚኑ እዩ። ግን እንታይ ይብል ኣሎ? ሓለፋ እስከ በሉ። ልዕሊ እቲ ኣነ ዝብለካ ንስኻ ከም ትገብር ይፈልጥ ኣለኹ። ጥዑይ ሰብ ኢኻ፣ ቅኑዕ ሰብ ኢኻ፣ ጽቡቕ መንፈሳውነት ዘለካ እዩ። ኣይኮነን ነዚ ሓደ ሰብ ንማሕበር ኣምላኽ ኣብ ቤትካ ከይተረፈ እትዓይን እተገልግልን ደገ ዝኸፈትካን ሓው ኢኻ። ስለዚ በዚ ነገር እዚ እመስግነካ ኣለኹ ኢልዎ። እምበኣር እዛ መልእኽቲ እዚኣ ኣብ መደምደምታ ክንከይድ ከለና፣ እዛ ደብዳቤ እዚኣ ናብ ፊልሞና በጺሓ፣ ፊልሞና ግብረ መልሲ ሂብና ድዩ ከይንብል ኣይሃበናን። ጳውሎስ ነዛ መልእኽቲ እዚኣ ሕጽር ኣቢሉ ኣብ ሓንቲ ምዕራፍ ዘይትኣክል ብዛዕባ እዞም ሰለስተ ሰባት እዚኣቶም ጠሚሩ ይሰድድ ኣሎ። ስለዚ ፊልሞና ብዛዕባ ኦኔሲሞስን ጳውሎስን ርክቦም ኣይፈልጥን እዩ። ኣብ ከተማ ቆሎሴ እዩ ዘሎ። እዛ ሓሳብ ትውዳእ ዘለኻ ኣብ ከተማ ሮማ እዩ። ግን ጳውሎስ ሓደ መንፈሳዊ ርድኢት ዘለዎ ሓደ ነገር ኣለዎ። ሓደ ክርስትያን ብፍቕርን እምነትን እሙንነትን ዝተጸርበ ህይወት ኣለዎ በሃሊ ስለ ዝኾነ፣ እዛ ደብዳቤ እዚኣ ኣብ ውሽጣ ከምቲ ኣቐዲሙ ኣብ ጥቕሲ 4 ጽሒፍዎ ዘሎ፣ ፍቕርን እምነትን ዘለካ ኢልዎ ዘሎ፣ እሙንነት እውን ኣብቲ ሓሳብ እንድሕር ርኢናዮ፣ ዘለዎ ኣገልጋሊ ምዃኑ ጽቡቅ ገይሩ ኣስተውዒሉ እዩ። መቐረት እትህቦ እምበኣር ነዛ ደብዳቤ እዚኣ፣ ኦኔሲሞስ ካብ ባርያ ከም ሓዊ ኮይኑ ኣብ ፊልሞና ተመሊሱ እዩ። ኣብ ከተማ ቆሎሴ ብሰላም ክነብር እዩ እንብሎ ኣርባዕተ ነጥቢ እንድሕር ኣሎ ኮይኑ፣ ፍቕርን እምነትን እሙንነትን ዝብላ ሓረግ ኣብዛ ጽሕፍቲ እዚኣ ተተኺለን ኣለዋ። ጳውሎስ ጽቡቕ ገይሩ ዝጸሓፈሉ ነገር እንድሕር ኣሎ ኮይኑ፣ ብዛዕባ ምስክርነት ፊልሞና እዩ። ኣቦታት ከማን መን ምዃንካ ክፈልጠካስ ምስ መን ከም ትኸይድ ንገረኒ ይብሉ። እዚ መንፈሳዊ ሓዊ ሃዋርያ ጳውሎስ እምበኣር፣ ብዛዕባ ፊልሞና ጽቡቕ ዝኾነ ርድኢት ኣለዎ፣ ትብዓት ኣለዎ፣ ሓሳብ ኣለዎ፣ ፍልጠት ኣለዎ። ነዚ ሓዊ እዚ ጽቡቕ ገይሩ እዩ ዝፈልጦ። ስለዚ ብሰላም ክምለስ እዚ ሓሳባት እዚ ምስ ጸሓፈ፣ ኦኔሲሞስ ንምንታይ ካብ ባርያኡ ሃዲሙ ከይዱ፣ ሕጂ ብሰላም ክምለስ ልቡ ኣዳልዩ? ልቡ ተለዊጡ እስከ በሉ። ኣሕዋተይ፣ ልበይን ልቢ ጸላእየይን ክልወጥ ኣለዎ። ልቢ ሓደ ኣይኮነን። ልቢ ፊልሞና ተዳልዩ ከም ዘሎ ጳውሎስ ጽሒፍልና ኣሎ። ልቢ ኦኔሲሞስ ከኣ ድሮ ተጣዒሱ፣ እቲ ህይወት ዝሓለፎ ተናዚዙ፣ ጳውሎስ ነዛ ደብዳቤ እዚኣ ብኢዱ እዩ እንታይ ክገብራ? ክሰዳ። ብኢዱ እስከ በሉ። ብኢዱ ክሰዳ። ምኽንያቱ ክትቕበሎ ዝብሎ ዘሎ፣ ክትፈልጦ ኣይኮነን ዝብሎ ዘሎ፣ ምሳይ ኣሎ፣ ምሕረት ግበረሉ፣ እቲ ዝበደለካ ኣይኮነን ዝብሎ ዘሎ። እዛ ደብዳቤ እዚኣ ሒዝካያ ኺድ፣ ከም ሓውኻ ተቐበሎ ኢሉ ዝጽሕፈሉ ዘሎ። ፊልሞና እዛ ደብዳቤ እዚኣ ምስ ተቐበላ፣ እንታይ ዓይነት ገጸ ባህርያት የብል? ቅድሚ ደብዳቤ ምንባቡ እንድሕር ክንብል ኮይና፣ መንፈሳውነት ኣብኡ ክንላበሶ ንኽእል ኢና። ምኽንያቱ ሰብ ነናቱ ባህሪ ስለ ዘለዎ። ኣብዚ ሓሳብ እዚ ክንርኢ ከለና ግን ፍቕሪ፣ እዘን ሰለስተ ነጥቢ እዚአን ቀልጢፈ እስር ከብለን። ፍቕሪ እንታይ ማለት እዩ? ኣምላኽ ፍቕሪ እዩ። ንኣምላኽ ዲና የፍቅረካ እየ እንብሎ? ንኣምላኽ ከም ነፍቅሮ ኣብ ባይታ ኢና ንገብራ ነታ ፍቕሪ። ኣብ ባይታ። ስለዚ መጽሓፍ ቅዱስ ክዛረብ ከሎ፣ ቀዳማይ ዮሃንስ 4:20፣ ነቲ ዝረኣዮ ሓዉ ዘየፍቀሮስ ነቲ ዘይረኣዮ ኣምላኽ ከፍቅሮ ኣይኮነሉን እዩ እሞ፣ ንሓዉ እናጸልአስ ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳዊ እዩ። ኣሕዋተይ፣ ንኣምላኽ ከነፍቅሮ እንኽእል ንሓውና ምስ ኣፍቀርና ኢና። ንሓውና ከየፍቀርና፣ ነቲ ኣብ ሰማይ ዘሎ ዘይረኣናዮ ኣምላኽ ንዑ የፍቅሮ እየ እንተበልና ሓሳዊ ኢና። ሽዑ ቀጺሉ ከምዚ ኢሉ፣ ቀዳማይ ዮሃንስ 3:16፣ ንሱ ንህይወቱ ኣብ ክንዳና ስለ ዘሕለፈ፣ በዚ ንፍቕሪ ንፈልጣ ኣለና። ፍቕሪ ንፈልጣ ኢና። ንህይወተይሲ ዋጋ ከፊሉ፣ ንህይወትኩም በጃ ዓለም፣ ገንሸል ዓለም ኮይኑ ንብል ኢና ኩላህና ብዛዕባ ጎይታ። ጽቡቕ። እዚ ካብ ፈለጥኩም ኢሉና። ንሕና እውን ኣብ ክንዲ ኣሕዋት ህይወትና ከነሕልፍ ይግባኣና እዩ። ባይ ዝዛረብ ዘሎ። እዚ ትፈልጥ ካብ ኮንካ፣ ንኣምላኽካ ትፈልጦ እንተ ኮንካ፣ ኣብ ክንዲ ኣሕዋትካ ፍቕሪ ከተሕልፍ ይግባኣካ እዩ። ዋጋ ክትኸፍል ይግባኣካ እዩ። ፍቕሪ እምበኣር ብኸምዚኣ ትልካዕ እምበር፣ የፍቅረካ እየ ኢየሱስ፣ ኢየሱስ፣ ኢየሱስ እናበልካ መዝሙርካ ኣብ መድረኽ ከምኡ ኣብ ናብራ ህይወት ግና ፍቕሪ ምስ ሰባት፣ ፍቕሪ ምስ ሕብረተሰብ፣ ፍቕሪ ምስ ምእመን ዘይብልካ እንድሕር ኮንካ፣ እዚ ትዝምሮ ዘለኻ፣ እዚ ትብሎ ዘለኻ፣ ንሱ ኮንቱ እዩ ኣብ ቅድሚ ኣምላኽ። ነቲ ኣብ መድረኽ ኮይነ ዝሰብኮን ዝዝምሮን ግና ኣብ ሕብረተሰብ ክላበሶ እዩ ኣምላኽ ሂብኒ። ሎሚ ኣይተሓዙለይ። ህይወት ክርስትና ልጓም ዘይብሉ ፈረስ ኮይኑ ኣሎ። ልጓም ዘይብሉ ፈረስ። ፈረስ ልጓም እንድሕር ዘይብሉ፣ ንሱ ደስ ዝበሎ መገዲ እዩ ዝኸይድ። እቲ ዋና ከቕንዖ ኣይክእልን እዩ። መንፈስ ቅዱስ ናተይን ናትኩምን ልጓም እዩ። ነታ ተወጢሕዋ ዘሎ ኸኣ ጎይታ እዩ። ጎይታ ነቲ ልጓም እንዳወጥሐ ብመንፈስ ቅዱስ ገይሩ ክመርሓና እንዳደለየ፣ ንመንፈስ ቅዱስ ምእዛዝ ኣቢና፣ ልጓም ዘይብሉ ፈረስ ኮይንና እንኸዶ ዘለና መኣዝን ኣዝዩ ብዙሕ ነገር እዩ። ኣምላኽ ካብዚ ነገር እዚ ይምለሰና። እሙንነት፣ እምነት፣ እምነት፣ እምነት ንማሕበርካ፣ እምነት ንሕብረተሰብካ፣ እምነት ንኣሕዋትካ ከመይ ኣለኻ? እዛ ቃል እዚኣ ክንሪኣ እንድሕር ኮይና ብዛዕባ ትምህርቲ ፊልሞና፣ ምስ ኣመነ፣ ልቡ ምስ ተለወጠ፣ እዚ ባርያ ዝነበረ ኦኔሲሞስ፣ እቲ ኣሚንዎ ኣብ ቤቱ ኮፍ ኣቢልዎ ዝነበረ ገለ ሓጢኣት በደል ስለ ዝፈጸመ እዩ ናብ ንዛዘ ኣትዩ። እሞ ንሕና ደኣ እንታይ ዓይነት እሙንነት ኣለና? ሉቃስ 16:10 ክዛረብ ከሎ፣ ብሒደት እሙን ዝኾነ ብብዙሕ ድማ እሙን እዩ። እቲ ብሒደት ዝዕምጽ ድማ ብብዙሕ እውን ዓማጺ እዩ። ሪኹም፣ እሙንነት ዶ ይበዝሕ ዓመጻ? ኣብ ዓለም ኣይበልኩን፣ ኣብ ክርስትና ዓመጻ እንዳበዝሐ ይኸይድ። ዓመጻ እንዳበዝሐ ይኸይድ። ነዚ ኸምዚ ዝበለ ግን ከምዚ ኢልዎ ቃል ኣምላኽ፣ ምሳሌ 13:17፣ ረሲእ ልኡኽ ኣብ እከይ ይወድቕ፣ ረሲእ ልኡኽ ኣብ እከይ ይወድቕ፣ እሙን መልእኽተኛ ግና ጥዕና እዩ። እሙናት መልእኽተኛ ክንኸውን ከለና ጥዕና እዩ። እዚ ጳውሎስ ረኣይዎ፣ እሙን መልእኽተኛ ስለ ዝኾነ ጥዕና ደምጺኡ እዞም ክልተ ሰባት ጥዕና ምጽእ፣ ጥዕና ምጽእ። እሙን መልእኽተኛ ምዃን ንዘለኻያ ማሕበር ጥዕና፣ ንዘለኻያ ሕብረተሰብ ጥዕና፣ ንኣሕዋት ጥዕና፣ ኣብ ኩሉ ጥዕና ዘለካ ሰብ ኢኻ ትኸውን። መን? እሙን መልእኽተኛ እየ ዝብል ዘለኹ። ኣምላኽ እሙናት ይግበረና ኣብ ኩሉ ነገር። እምነት፣ ብዛዕባ እምነት ክዛረብ ከሎ፣ እምነት ተባሂሉ ሃውሪ ከም ከበሮ እንዳኹሮ ቃላት ማእለያ ዘይብሉ እዩ። እምነት፣ ሙሴ ብእምነት ስለ ዝተሳገረ ኢለ፣ ሙሴ ዝተሳገሮ ባሕሪ ሕጂ ኣመንቲ ንንኸዶ መስጠመና ነይሩ። ኣብ ከምኡ ግን ክፍተን ኣይከይድን እቲ ክርስትያን። ኣብ ከምኡ ከፈትኖ ዘይክእል ብእምነት እናበሎ ዘውፅኦ ቃላት እዩ መደረጋሕ ኮይኑ ምእካቡ ኣብዩና ዘሎ። እምነት ግና ነቲ ትዛረቦ ነገር ናብ ርግጽነት እተምጽእ ነገር እያ። ሮሜ 14:22፣ ንስኻ ኣታ እምነት ዘላትካ፣ ንስኻ ኣታ እምነት ዘላትካ፣ ኣብ ቅድሚ ኣምላኽ ንርእስኻ ተሃሉ። መጀመርታ እምነት ንዓይ፣ ንዓይ ብእምነት ተሳገሩ ከይበልኩኹም፣ ኣነ ከይተሳገርኩ ንዓኻትኩም ኮንቱ እዩ። እምነት መጀመርታ ንዓይ እዩ። ስለዚ እምነት መጀመርታ ኣነ ክህልወኒ ይግባእ። ትኽክለኛ እምነት እየ ዝብል ዘለኹ። ሽዑ ሮሜ 18 እንታይ እዩ? እንታይ ደኣ ይብል? እቲ ቃል ኣብ ኣፍካን ኣብ ልብኻን ጥቓኻን እዩ። እዚ ማለት እቲ ንሕና እንሰብኮ ቃል እምነት እዩ። ኣብ ልብኻን ኣብ ኣፍካን ቀረባኻን እዩ ክብል ከሎ፣ እቲ ንሕና እንሰብኮ ቃል እምነት እዩ። ጳውሎስ ኣብዚ ብእምነት እዩ ዝሰብኽ ዘሎ፣ ብእምነት እዩ ዝጽግን ዘሎ፣ ብእምነት እዩ ዘጥዒ ዘሎ፣ ብእምነት እዩ ዝልውጥ ዘሎ፣ ብእምነት እዩ ዝተሰብረ ነገር ዝቕይር ዘሎ። ካበየናይ? ካብቲ ምልኣት ዝኾነ ጸጋ። እዚ ብጸጋ እዩ ዝግበር፣ ብጸጋ። እግዚኣብሔር ዝተመስገነ ይኹን። ስለዚ ኣብዚ ቃል እዚ ክንሪኦ ከለና እምበኣር፣ እዛ መጽሓፍ እዚኣ ብዛዕባ ፍቕርን እምነትን እሙንነትን ትምህረና መጽሓፍ እዩ። ብፍቕሪ ተደሪኾም፣ ብእምነት ተደሪኾም፣ ብእሙንነት ተደሪኾም፣ እቲ ኣብ መንጎኦም ዝነበረ ዓቢ ቀጽሪ ናይ ጽልኢ ሓደ ለዊጥዎ። ጎይታ ፍቕሪ እዩ። እወ፣ ጎይታ ፍቕሪ እዩ። እምነት፣ እምነት ካብኡ ኢና ተቐቢልናያ። እሙንነት፣ ንሱ እዩ እሙን፣ ካብኡ ኢና ተቐቢልናያ። ስለዚ ሪኹም፣ ፍቕሪ ተዋሂብና ኢና፣ እምነት ተዋሂብና ኢና፣ እሙንነት ተዋሂብና ኢና። ካብ መን? ካብ ጎይታ። ካብቲ ዝተቐበልናዮ ጎይታ ከምኡ ክንህብ ከኣ ተጸዊዕና። ፍቕሪ፣ እምነት፣ እሙንነት። ኣብ ኩሉ ህይወትና እዚ ነገር እዚ ክንላበሶ ይግባኣና እዩ። እግዚኣብሔር ይባርክ።